ንሓወይ ዝመረጻ ጓል ሄዋን። ጸሓፊ መንሱር ናፍዕ፣ ኣቕራቢ ሃብቶም ሓጎስ። ቀዳማይ ክፋል። ኣባላት ስድራና ንድራር ተኣኪብና ኣብ ዝነበርናሉ ግዜ እዩ እቲ ወትሩ ተደጋጊሙ ዝዝረብ ዘረባ ተላዒሉ። ኣቦይን ኣደይን ንዓቢ ሓወይ እናጠመቱ ሓደ ድሕሪ እቲ ካልኣይ ክዛረቡ ተሰምዑ። ኣብቲ ጉዳይ ኣተኲሮም ብተደጋጋሚ ከይሰልከዮን ክዛረቡ የስተውዕለሎም ብምንባረይ፣ ኣነ እውን ኣዒንተይ ናብቲ ወትሩ ሰሚዑ ከም ዘይሰምዐ ዘጸቅጥ ሓወይ ከቕንዕ ተገደድኩ። እምሃጼን ሓወይ ግና ጌና ኣንፈት ናይቲ ዘረባ ምስ ሰምዐ እዩ ርእሱ ከድንን ጀሚሩ። እንታይ ነይርዎ እንተሰምዖም ብምባል ድማ ህንጡይነተይ እናገለጽኩ ኮን ዶኾን ብኣወንታ ይምልስ እናበልኩ ኣዒንተይ ተኺለ ተጸበኽዎ። እምሃጼን ሓወይ በኹሪ ገዛና እዩ። ዳርጋ ንኹልና ነብስና ክሳብ ንኽእል ኣዕብዩና እንተተባህለ ምግናን ኣይኮነን። ኣቦና ጌና ቆልዑት እንከለና ናይ ሕቖ ጸገም ስለ ዝገበረ ኣብቲ ዝሰርሓሉ ዝነበረ ስራሕ መካኒክ ክቕጽል ኣይከኣለን። ካልእ ስራሕ ክሰርሕ ዝገብሮ ፈተነ እውን ብሰንኪ ጸገም ኣይከኣለን። ምኽንያቱ ዘጋጠሞ ናይ ሕቖ ጸገም ከቢድ ብምንባር ብዙሕ ደው ከምኡ እውን ኮፍ ክብል ዘኽእሎ ኣይነበረን። ዓንዲ ሕቖኡ ንነዊሕ ኮፍን ጠጠውን ክጸውር ከም ዘይክእል ሓኪም ነጊርዎ እዩ። ስለዚ ዝበዝሐ ህይወት ኣብ ዓራት ተጋዲሙ ምውዓል ክኸውን ከይፈተዎ ተቐቢልዎ። ናይ ሓኪም ምኽሪ ሸለል ኢሉ ገለ ንጥፈታት እንተካይዱ ድማ ህይወቱ ክትሓልፍ ክሳብ ትደሊ እዩ ብቓንዛ ዝልሎ። ኣቦይ ሰሪሑ ከናብረና ከም ዘይክእል ኣብ ዝተረጋገጸሉ እዋን ኣደይ ብዓቕማ ገለ ክትገብር ናይ ግድን ነበረ። ግና እንታይ ትግበር ዝብል ሕቶ ብቐሊል ዝምለሽ ኣይነበረን። ከምቲ ኩለን ኣደታት ኣደና እውን እምነት ኣብ ልዕሊ ሰብኣያ ጌራ ትጓዓዝ እያ ዝነበረት። ስለዚ ናይ ኣቦይ ምሕማም ሃንደበት ምስ መጸ መሬት ከም ዓፍ ዕንቁ ጸቢባታ፣ መሬት ትጠምት ሰማይ ዝጥቅስ ፍታሕ ክትረክብ ኣይከኣለትን። እተን ብዝነበረ ዓቕሚ ክትገብረን ትኽእል እንኮ ስራሓት ኣብ ስራሕ ጽሬት ምውፋር ወይ ድማ ኣብ ጎደና ወጺእካ ቀንጠመንጢ ምሻጥ ጥራይ ዝተወሰና ነበራ። ስራሕ ጽሬት ቀዳማይ ምርጫ ኣይነበረን። ከምኡ ብምዃኑ ናብቲ ካልኣይ ምርጫ ኣትያ ኣብ ጎደና ኮሚደረ ሽጉርትን ሰሪዕካ ሸቐጥ ምክያድ። ዓቢ ሓወይ ግን ኣደይ ጉልባባ ክትቀልዕ ፍጹም ምውሓጥ ስለ ዝኣበዮ ንሓሳብ ብተቓውሞ እዩ ተቐቢልዎ። ኣነ ትምህርቲ ኣቋሪጸ ስራሕ ክጅምር እየ ብምባል ድማ ነቲ ዘጋጠመ ናይ ናብራ ጸገም ክፈትሖ ንበይኑ ሓላፍነት ክስከም ቆረጸ። ምኽንያቱ ካልኦት ጌና ንኣሽቱ ኢና ነይርና። ኣደይ ግና ወዳ ትምህርቲ ኣቋሪጹ መጻኢ ዕድሉ ከባላሹ ስለ ዘይተቐበለቶ ንገለ መዓልታት ኣብ ጎደና ወጺኣ ሸቐጥ ጀመረት። ንሳስ ዓቢ ሓወይ ተስፋ ቆሪጹ ትምህርቱ እንተገበረ ብምባል እያ። ግና ኣቦይ እውን ነቲ ሓሳብ ስለ ዝደገፎ እምሃጼን ሓወይ ኣብ 10ይ ክፍሊ ትምህርቱ ኣቋሪጹ ኣብ እንዳ ካሰልዮ ስራሕ ጀመረ። እቲ ናይ ህይወት ነገር ኮይኑ ካብ ትጽቢትና ወጻኢ ካብ ቤትና ዘጋጠመ ሕማቕ ዕጫ ድማ ብመጠኑ ተቓለለ። ዋላ እኳ ጸገምና ምሉእ ብምሉእ እንተዘይተፈትሐ ድራር ዕለትና ግን ኣይሰኣንናን። ደሓን እቶም እምሃጼን ሓወይ ኩሉ ገዲፉ እዩ ኣሕዋቱ ከይንጠምን ከይንዓርቕን ዝከኣሎ ዝገብር ዝነበረ። ደመወዙ ከም መንእሰይ መጠን ናይ ሻሂ እኳ ከየትረፈ ብምሉኡ ንኣደይ ዘረክባ ነይሩ። ከም ሰብ ጽቡቕ ክዳን ተኸዲኑ ዝረኣኹሉ መዓልቲ ኣይዝክረንን። ነብሱ ምሉእ ብምሉእ ረሲዑ ንዓና ኣለይ መለይ ዝበለና ነይሩ። እንተኾነ እዚ ነብስኻ ረሲዕካ ንኣሕዋተይ ጥራይ ምባል ኣብቲ ዝጎበዝናሉ ስራሕ ዝጀመርናሉ እዋን እውን ካብ ኣእምሮ ሓወይ ኣይጠፍአን። ይኣኽለካ፣ ካብ ሕጂ ንደሓር ጾር ናይ ገዛና ንዓና እዩ ዝምልከት ኢልናዮ ክንስና ካብቲ ዝነበሮ ለውጢ ከምጽእ ኣይረኣናዮን። ኣንታ እምሃጼን ሎምስ እባ ጽቡቕ ክዳን ተኸደን ዝበልክዎ እዋን እውን ውሑድ ኣይኮነን። ምስማዕ ምስ ኣበየኒ እውን ባዕለይ ክዳን ዝገዛእኩሉ ግዜ ኣሎ። ግና እምሃጼን ሓወይ ነብስኻ ምርሳዕ ተላሚዱ ግዲ ጸኒሑ ለውጢ ከምጽእ ኣይከኣለን። ጽቡቕ ክዳን እንተዘይተኸድነ እውን ደለ ምኾነ፣ ምኽንያቱ ኣብ ደጋዊ ጽባቐ ዘይኣምን ክኸውን ይኽእል እዩ። እቲ ንወለደይ ኣዝዩ ዘሻቐለ ጉዳይ ክምርዖ ፍቓደኛ ዘይምዃን እዩ። መሰታቱ ኣርባዕተ ሓሙሽተ ቆልዑ ወሊዶም እዮም። ልክዕ እዩ፣ ብሰንኪ ናይ ስድራና ማሕበራዊ ጸገም ድሕሪ መሳትኡ ምትራፉ ከም ዘተሓሳስቦ ተስፋ ከም ዘቑረጾን ዝሰሓት ኣይኮነን። እዚ ግና ንሓዋሩ መርዓ ክሕሰም ክገብሮ ዝድገፍ ኣይኮነን። እምሃጼን ወደይ፣ ርእስኻ ኣይተድንን፣ ኣደይ እያ ቅሬታኣ ገሊጻ። ናይ እምሃጼን ርእሲ ምድናን ዘመሓላለፎ መልእኽቲ ዝተረድኣ ትመስል። ሰብካ ዝገበሮ ክትገብር ኢና ንሓተካ ዘለና። ክንዲ ሰብ ዝኣኸለ ድማ ክምርዖ ሓዳር ክገብር ግድን እዩ። ልክዕ እዩ፣ ንኣሕዋትካ ክትብል ብዙሕ መስዋእቲ ከፊልካ ኢኻ። ሕጂ ግና ኣሕዋትካ ከምዚ ትሪኦም ዘለኻ ነብሶም ክኢሎም ነብስኻ ክትመርሕ ይምሕጸኑኻ ኣለዉ። ካልእ ጸገም እንተለካ ድማ ንገረና። ኣብ ገጽ ኣደይ ጥርጣረ ዝረኣኹ መሰለኒ። ካልእ ጸገም ክትብል እንከላ እንታይ ማለታ እዩ ዝብል ሕቶ ድማ ኣብ ኣእምሮይ ተመላለሰ። እምሃጼን ሓወይ ምስ ደቂ ኣንስትዮ ከዕልል ዝረኣኹሉ ኣጋጣሚ የለን። ደቂ ኣንስትዮ ይጸልእ ማለት ድዩ? ስክፍታ ሰንየይ ኣብ ኣእምሮይ ዝመጸ ተወሳኺ ሕቶ እዩ። እንታይ ኮይኑ እሞ ደቂ ኣንስትዮ ዝጸልእ? ጓል ማለት መፍትሒ ናይ ብዙሕ ነገራት ደይኮነትን? ንሕቶይ ባዕለይ ክምልሶ ጀመርኩ። ኣንታ እንታይ ኢኹም ዘይትርብርቡ? ብሓውሲ ቁጥዐ ክምልስ ሰማዕክዎ። መርዓ ክለዓል እንከሎ ርእሱ ከም ዝሓምም እፈልጥ እየ። እንታይ ኢልና ክንገድፈካ ኣንታ መሃጽያን? ኣቦይ ኣብ ዓራት ኮይኑ ነቲ ዘረባ ተጸንቢርዎ። ንሕናስ እምበር መርዓኻን ደርዓኻን ክንርኢ ኢና ንጽበ ዘለና። ነዛ ስድራ ኣሊኻን ናቢኻን ደኣ ኣብ ሜዳ ዘርሞ ዘርሞ ክትተርፍ። እሞ ኣነ ዝፈልጣ ጓል የብለይን፣ በለ ካብቲ ደኒንዎ ዝነበረ ቅንዕ ኢሉ። ንፈለማ እዋን እዩ ከምዚ ዝኣመሰለ ተስፋ ዝህብ ግብረ መልሲ ዘስምዕ ዝነበረ። ኣቦይን ኣደይን እኳ ተጠማሚቶም ክምስ በሉ። ንሱ እንተኾይኑ ጸገም ጓል ኣይንስእነልካን፣ በለ ኣቦይ ጸገም ናይ ወዱ ከቢድ ከም ዘይኮነ ስለ ዘረጋገጸ። ሕራይ ድላይኩም ግበሩ። ደስ ከም ዘይበሎ ብዝሕብር ቃና መሊሱ ንደገ ወጸ። ድሕሪ እምሃጼን እቲ ዝነበርናዮ ክፍሊ ብስቕታ ተዋሕጠ። ኣደይ ዐሚቓ እንተዘይተስተንፍስ ነይራ፣ እቲ ዝሰፈነ ስቕታ ዝሰብሮ ኣይምረኸበን። እሞ መን ደኣልና ክንረኽበሉ? በለት ጎረርኣ ጸራሪጋ ካብ ኣቦይ ንላዕሊ ዝያዳ ኣብ ልዕለይ ኣተኲራ። ነቲ ብዙሕ ክንቀሳቐስ ዘይክእል ወላዲየይ ሸለል ዝበለቶ ትመስል። ከምኡ ምግባራ ድማ ዝተተሓዘላ ኣይኮነን። ኣቦይ ኣብ ዘለዎ ኮይኑ ሓበሬታ ካብ ምሃብ ወጻኢ ንኻልእ ዝኸውን ዓቕሚ ኣይነበሮን። ንዓንደኪኤል ዓርከይ ጸውዑለይ። ኣቦይ ጣልቃ ኣተወ። ንበኹሪ ወዱ ትኸውን ጓል ኣብ ዓይኒ ሕልናኡ ከም ዝተረኣየቶ ድማ ዝን ኢሉ ነዊሕ ሓሰበ። ብዘይካ ንሱ ካልእ ንወደይ ትኸውን ጓል ከምጽእ ዝኽእል የለን። ዓቢ እምነት ኣሕዲሩ ተዛረበ። ደቂ ታፍላ ከቦይ፣ ኣነ ሓበሬታ ሂበ። ደቂ ታፍላ ጎረባብትናን መተዓብይትናን እዮም። ብኹሉ ነገራተን እዱባት ስለ ዝኾና ኣብ ግምት ከነእትወን እየን ንኣቦይ ሓቢረዮ። ንሳተንስ ላዕሊ ላዕሊ እየን ዝጥምታ ኣደኻ፣ በለት ኣደይ ንኣቦይ ቀዲማ። ደሓን ንኣቦኻ ሰሚዕካ ደኣ ንዓርኮም ጸውዓዮ። እሞ ጽባሕ ንጽውዓዮም፣ በልኩ ኣፈርክቡ ክኸውን ከም ዘይብሉ እናኣመንኩ። ንዓ ደኣ ሕጂ ጉየ፣ ሓውካ ከይጠዓስ እንከሎ ክንጓየ ዘለና። እምበር ኣነስ ወላ ዋላ ኣይኣመንክዎን ዘለኹ። ጥርጣረኣ ገለጸት ኣደይ። ሓቀይ ኣደኻ፣ ንዓ ደኣ ኺድ። ኣቦይ እውን ወሰኸ። ካብኡ ንላዕሊ ካልእ ሓበሬታ ክመጽእ ስለ ዘይክእል፣ ዘረባ ከየዳገምኩ ብድድ በልኩ። ካልኣይ ክፋል ይቕጽል። ገለ ክብሪ ንእስነቱ ዝወዓለ ወለዶይ፣ ወለዶይ፣ ወለዶየ፣ ትኸይነኣሰ ዝሸምገለ ወለዶይ፣ ወለዶይ፣ ወለዶየ።